ሕራይ ኣብ ሻኒ ኮንሰልት ኢና ዘለና። ምናልባት እዚኣ እውን ሓጋዚት ክትከውን ትኽእል እያ ብምባል እየ። ኣብ ናይ CSN፣ ኣብ csn.sa ምስ ኣተና ኣብዚኣ ኣላ፣ ኣብዚ ላዕሊ እዩ። ኣብ ስታርት ስቱዲዮ ኢልና እንተ ደኣ ሰርች ጌርና፣ ምናልባት እቶም ኣብ ኣርቤስሎስ ወይ ከዓ ኣብ ምድላይ ስራሕ ተመዝጊብኩም ዘለኹም፣ ኣብ ማሕበር ሰራሕተኛታት ወይ ኣርቤትስፈርሜድሊንገን ተመዝጊብኩም ዘለኹም ሓጋዚት ክትከውን ትኽእል እያ ማለት እዩ። እዚ ሕጂ እዚ ስታርት ስቱዲዮ ዝበሃል ፅቡቅ ነገራቱ እንታይ እዩ? እንዳተምሃርካ እቲ ንዓኻ ከም ደገፍ ማለት ትምህርቲ ኣተን ንክትገብር ዕድላት ንክፍጠረልካ እዩ ቀንዲ ተገይሩ ማለት እዩ። ሕጂ እዚ ስታርት ስቱዲዮ ዝብል ዘሎ ሕጂ እንታይ እዩ? Som vissa arbetslösa kan få för att läsa komvux ወይ ከዓ ፎልክሆግስኩላን ንክመሃሩ ማለት እዩ። ኮምቮክስ ወይ ድማ ፎልክሆግስኩላን ማለት እዩ። ሕጂ ብቐንዱ እቲ ትምህርቲ እስኻ ኢኻ ክትመርፆ ዘለካ፣ እቲ እስኻ ክትመሃሮ ትደሊ ማለት እዩ። ሕጂ ኣብቲ ናትካ ምምሕዳር ብምኽያድ እንተ ደኣ ዝፍቀደካ እንተ ደኣ ኮይኑ ኣብቲ ላረሰንትሩም ርክብ ክትገብር ኣገዳሲ እዩ ማለት እዩ። ስለዚ እዚ ድማ ኣብ ኣስታት ብውሑድ 6 ወርሒ ከም ደላይ ስራሕ ኮይንካ ክትምዝገብ ኣለካ ኣብ ኣርቤትስፈርሜድሊንገን ዝያዳ ሓገዝ ንክትረክብ ማለት እዩ። ንሓበሬታ ዝምልከት ኣብዚ CSN ኣቲኹም ስቱዲዮ ስታርት ስቱዲዮ ኢልኩም ከተንብብዎ ትኽእሉ ኢኹም። ብዝተፈላለየ ዓይነት ቋንቋታት ኣሎ። ሓጋዚ ዝኾነ ቋንቋ ማለት ንክርዳኣኩም ተባሂሉ ማለት እዩ። ንክፍሊ ዝምልከት ድማ እንተ ደኣ 100% ወይ ከዓ 100 ካብ 100 ትመሃር እንተ ደኣ ኮይንካ ኣብዚ ናይ ሞያ ወይ ድማ ኣብቲ ንስኻ ዝመረፅካዮ ትምህርቲ ክሳብ 10,884 ማለት እዩ። እዚ ሕጂ እንታይ እዩ? ቆልዑት ዘለኩም ወይ ከዓ ውላድ ዘለኩም ከም ተወሳኺ ክኸውን ይኽእል እዩ ማለት እዩ። ክወሃበኩም ይኽእል እዩ ተወሳኺ ናይ ውላድ ተባሂሉ። ግን 75%፣ 50% ከዓ ኣብ 4 ሰሙን ማለት ወይ ከዓ 4 veckor። ሕጂ ንኣብነት ን52 ሳምንታት ዝኸይድ እንተ ደኣ ኮይኑ እቲ ትምህርቲ ኣብ ወርሒ ክንድዚ ዝኣክል ሓገዝ ወይ ከዓ ደገፍ ክወሃበካ ይኽእል እዩ ማለት እዩ። ኣዝዩ ጠቓሚ እዩ። ኣርቤስሎስ ዝኾንኩም ንንውሕ ዝበለ እዋናት፣ ብፍላይ ከዓ ሞያ እንተ ደኣ ረኺብኩም ምስ ቋንቋ ናይ ሽወደን ወይ ድማ SF እንዳተምሃርኩም ክትምሃሩሉ ዘኽእል ዕድላት እዩ። ሓጋዚ እዩ ድማ። ስለዚ ስታርት ስቱዲዮ ብምባል ኣብ CSN እንደገና ድማ ምስቲ ናትኩም ላረሰንትሩም ኣብቲ ዘለኹም ምምሕዳር ብምኽያድ ርክብ ክትገብሩ ፅቡቅ ኮይኑ ይስምዓኒ። ፅቡቅ ዕድል። ቶማስ እየ ምሳኹም ነይረ። ኣብ ካልእ መደባት ድማ የራኽበና።